መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓኒ ብዛዕባ ፍርሓት ሓደ ክልተ ቃላት ክብለኩም ይደሊ። እዚ ከዓ እንታይ እዩ? ንኣብነት ካብ መርመራ እንድሕር ንፈርሕ ኣለና፣ ዝኾነ መርመራ ማለት እዩ፣ ወይ ቅድሚ ሰባት ምዝራብ፣ ወይ ድማ ኣገዳሲ ቴርም እዚ ቆፀራ እንድሕር ኣለና፣ እሱ ከዓ የፍርሓና ኮይኑ፣ ወይ ሓንቲ ጓል ክንላለይ ደሊና ግን ነዋልድ ክንዛረበን እንድሕር የፍርሓና ኮይኑ፣ እዚ ከዓ ከሎ ገና መብዛሕትኡ ግዜ ከምዚ ዓይነት ፍርሓት እንድሕር ኣለካ፣ ከሎ ገና ኣብቲ ኩነታት ከይሃለኻ ከላኻ የፍርሓካ እዩ እቲ ኩነታት ማለት እዩ። ከምዚ ክትዝክሮ ከለኻ ጥራይ ከማን ነርቨስ ክትከውን ትኽእል ኢኻ። ወይ ኢድካ ክርህፅ ይኽእል እዩ። ከሎ ገና ኣብቲ ቦታ ከይሃለኻ ማለት እዩ። እዚ ከዓ እንታይ እዩ? ስለምንታይ እዩ ከምኡ? እቲ ሓንጎልና ኣይለልይን እዩ። ናይ ብሓቂ እቲ ሓሳብካ ጥራይ ድዩ ዘፍርሓካ ዘሎ? ኣብቲ ሓሳብካ ጥራይ ድዩ? ወይ ድማ ኣብቲ ኩነታት፣ ናይ ብሓቂ ኣብቲ ኩነታት፣ ኣብ ቅድሚ ሰባት ኣለኻ ሕጂ እቲ ዘፍርሓካ? ስለዚ እቲ ስትረስ ዝገብረልና ዝኾነ ነገር፣ እቲ ኣተሓሳስባ ንባዕሉ ካብኡ ተበጊሱ ክኸውን ይኽእል እዩ። እቲ ቦታ ኣብ ሓንጎልና ኣብ ከምኡ ሪኣክት ዝገብር ከዓ ኣሚግዳላ ዝበሃል ማለት እዩ። ናይ ስምዒት ቦታ ኣብ ሓንጎልና ዘሎ ማለት እዩ። እሱ ከዓ ከለልይ ኣይክእልን እዩ። እንታይ እዩ ናይ ብሓቂ እቲ ፍርሓት ዝጓንፈካ ዘሎስ፣ ናይ ብሓቂ ኣብ ሓደጋ ቦታ ዲኻ ዘለኻ ወይ ድማ ኣብ ሓሳባትካ ጥራይ እዩ? ብኸምኡ ከዓኒ እቲ ሪኣክሽን ዘርእየካ፣ ረሃፅ ዲኻ ክትርህፅ ወይ ኢድካ ድዩ ዝርህፅ ወይ ነርቨስ ዲኻ ትኸውን፣ ኩሉ እቲ ሓደ ማለት እዩ፣ እቲ ውፅኢቱ ኣብ ነብስኻ ዝረኣይ። እዚ ከዓ እንድሕር ከምኡ ዓይነት ኣለካ ከዓ ኣብ ዝኾነ እንታይ ክትገብር ትኽእል? እቲ ኩነታት ዘፍርሓካ ዘሎ ቪዙዋላይዝ ክትገብሮ ትኽእል ኢኻ። ከሎ ግና በቃ እቲ ጉዳይ ፅቡቅ ከም ዝሓልፈልካ፣ ንኣብነት ቆፀራ ኣለካ ምስ መንግስቲ፣ ኣገዳሲ ቆፀራ። ሕጂ ኣብኡ ከዓ ከይነፅጉኻ ትፈርሕ ወይ ዝኾነ ሪጀክት ወይ ዝኾነ ክስታይ ደስ ዘይብለካ መልእኽቲ ከይህቡኻ ትፈርሕ ንኣብነት እያ። እስኻ ሕጂ ከሎ ግና ከመይ ጌርካ ናብቲ ቆፀራ ከም ትኸይድ፣ እንታይ እንታይ ከም ትቀራርብ፣ ከመይ ኣከዳድናኻ ከመይ ከም ዝኾነ ኢልካ ኩሉ ቪዙዋላይዝ ትገብሮ፣ ከምዚ ናይ ብሓቂ ትኸዶ ዘለኻ። ኣብኡ ምስ ከድካ ከዓኒ ያ ሕቶታት ዝሓትቱኻ ፅቡቅ ትምልሰሎም፣ ከም ትዕወት ፀፀኒሕኻ ንሓንጎልካ ክትምግቦ ኣለካ። እዚ ቴክኒክ ከዓ ከምዚ ዝበልኩኹም ቪዙዋላይዜሽን ይበሃል። ብዙሓት ፍሉጣት ዕዉታት ስፖርተኛታት ዝጥቀሙሉ ወይ ክኢላታት ኣብ ዝኾነ ኣብ ቢዝነስ ከማን ዝጥቀሙሉ እዩ። ፍሉጥ ቴክኒክ እዩ። ክትፍትኖ ይሕብረካ። ምስ ፈተንኩሞ ከዓ ንገሩኒ እንታይ ውፅኢት ረኺብኩም። ከምኡ ግን ከዓ ኣብ ዝኾነ ክትጥቀመሉ ትኽእል ኢኻ ካብቲ ዝበልኩኹም። ንኣብነት ግን ከዓ መኣስ ከዓ ፅቡቅ ዝረኽቦ እቲ ቪዙዋላይዜሽን፣ ከምዚ ዝበልኩኹም ሓንጎልና እቲ ናይ ብሓቂ እቲ ክፈላልዮ ስለ ዘይክእል፣ ንኣብነት ማኪና ትዝውር ኣለኻ፣ ፋሽቱ እንደለካ ማለትስኒ ክስታይ ቀሪብካ ኣለኻ ክሳብ መርመራኻ ዝቐርብ ወይ ድማ ሕጂ ጀሚርካ ኣለኻ ንበሎ፣ እቲ ዝተምሃርካዮ ኣብቲ ማኪና ክትዝውር ከለኻ ኣብ ገዛ ኮይንካ ከማን ኮፍ ኢልካ ልክዕ እቲኤን ስቴፕስ ዝነገረካ እንታይ እንታይ ክትገብር ከም ዘለካ ብእግርኻ፣ ብኢድካ፣ ዓይነት መስትያት ቅድም ክትርኢ ኣለካ፣ እንታይ እንታይ ክትከታተል ኣለካ፣ ኩሉ ኮፍ ኢልካ ከምቲ ናይ ብሓቂ ትዝውር ኮፍ ኢልካ እንድሕር ፀፀኒሕካ ደጊምካዮ ከም ናይ ብሓቂ ዝዘወርካ እዩ። ይገርመኩም፣ ንሓንጎልካ ከም ናይ ብሓቂ ዝዘወርካ እዩ። ብኸምኡ ጥራይ ከማን እቲ ናትካ ምዕባለ ኣብቲ ማኪና ክትሕዝ ከለኻ ወይ ማኪና ክትዝውር ከለኻ ፅቡቅ ክምዕብል ይኽእል እዩ። ቀልጢፍካ ክትምዕብል ትኽእል ኢኻ። ብርከቲኣ ሰዓት ዝተምሃርካያ ኣብ ገዛኻ 10 ደቂቕ፣ 10 ደቂቕ እንዳገበርካ እትደጋግመን ኣለኻ። ኣብ ማኪና ጥራይ ግን ኣይኮነን። ዝኾነ ዝተምሃርካዮ ኣብ ትምህርቲ ከማን ከምኡ ክትፍትን ትኽእል ኢኻ። ሕጂ ንኣብነት ዝኾነ እንድሕር ኣረዲእካ ሰብ መሊስካ ኣብ ሓንጎልካ ትደጋግሞ፣ ልክዕ ከምቲ ንሳቶም ዝበሉኻ ክትዝክሮ ትፍትን። እሱ ንባዕሉ ከም ተፅንዕ ዘለኻ እዩ። ቪዙዋላይዝ ትገብሮ ግን ማለት ትሪኦ፣ ኣይትዝውርን ኢኻ ዘለኻ ምሽ እቲኣ ማኪና ናይ ብሓቂ ግን ቪዝዋላይዝ ትገብሮ፣ ከም ትዝውር ይረኣየካ ንዓኻ ማለት እዩ። እዚ ኸኣ ኣብ ዝኾነ ክትጥቀመሉ ትኽእል ኢኻ። ንኣብነት ፒያኖ ዲኻ ትመሃር ዘለኻ፣ ዝኾነ ክትፍትንዎ ያ ክሕብረኩም ይደሊ። እንድሕር ፈቲንኩሞ ኸኣ ንገሩኒ ውጽኢቱ። ኣነ ሓጋዚ እየ ዝረኽቦ፣ ኣነ ንባዕለይ ይጥቀመሉ እየ ኣብ ዝተፈላለየ ኣርእስቲ ማለት እዩ። ፈትንዎ ኢኹም፣ ንገሩኒ ውጽኢቱ ኸኣ። Thank you። ክሕግዘኩም ከኣ ተስፋ ይገብር። ባይ።